ሰላም ጤና ይስጥልን። በመላው ዓለም የምትገኙ የአሚር ወዳጆች አድናቂዎች እንደምን ከረማችሁ? እንደተለመደው ሁሌም ከጎናችን ስለሆናችሁ ከልብ አመሰግናለሁ። ያው እንደምታውቁት አሚር ዳውድ ከዓመት በፊት አልበም በራሱ ዩቲዩብ ቻናል ተለቆ ነበረ። እንደ አጋጣሚ በአንዳንድ ቴክኒክ ብልሽት ምክንያት ዩቲዩብ ቻናሉ ተቋርጧል። በአዲስ ዩቲዩብ ቻናል መተናል። አሚር ዳውድ በሚል ሁላችሁም እየገባችሁ ሰብስክራይብ በማድረግ የኛ ፋሚሊ እንድትሆኑ በትህትና እንጠይቃለን። ያው አልበሙም የለፋበት ብዙ ዓመት የጣረበት ስለሆነ ሁላችሁም እየገባችሁ ያያችሁ አድናቆታችሁን እንድትገልጹ በትህትና እንጠይቃለን። እኔም ልጆቼም ሁላችሁም የዳዲ ፋንስ ሰብስክራይብ አድርጉ። ሰላም ኣብ መላእ ዓለም ለለኹም ፈተውቲ ኣድነቕቲ ሓውና ድምፃዊ ኣሚር ዳውድ ከምቲ ዝፍለጥ ሓውና ኣሚር ዳውድ ብሂወት ዝሃለየ ሰሪሕዎ ዝኸደ ኣልበም ተለይወፀይ ብዙሕ ዓመት ፀኒሑ ኮይኑ ግን ዓሚ ብፈተውቲ ኣድነቕቲ ቤተሰቡ ዝተሓወስሉ ማለት እዩ ኮሚቴ ተጣይሹ ሁዳ ልብል ኣልበም ላባኹም ላብ ሰማዕቲ ቀሪቡ እዩ። ኮይኑ ግን እቲ ኣልበም እሱ ተዘርጊሕሉ ዝነበረ ቻናል ብልኾነ ና ቴክኒክ ብልሽት ና ኮፒራይት ሕቶታት እቲ ቻናል እሱ ተዓፅዩ እቲ ደርፍታት ኩሉ ክወርድ ተገይሩ እዩ። ሕዚ ግን ደቁ ቤተሰቡ ዝፈልጥዎ ሓድሽ ቻናል ሰብስክራይበር ለየብሉ ሓድሽ ቻናል ብስሙ ተኸፊቱ ኩሉ እቲ ግዜ ለይስዕሮና ቀደም ደርፍታቱ እቲ ሁዳ ልብል ሓድሽ ኣልበም እውን ኣብኡ ተዘርጊሑ ምናልባች ደቁ ክርብሓሉ ዝቐፃሊ እውን ደቁ ክቋፀርኦ ከም ሓድርኦ ምእንቲ ዝ ዩቱብ ቻናል እዙይ ኩለኹም ለአሚር ለለኩም ክብሪ ፍቅሪ አድናቆቲ ሰብስክራይብ ብምግባር ክትገልጽሉ ላብ ካልኦት ሰባት እውን ሰብስክራይብ ክገብሩ ሼር ብምግባር ክትገልጽሉ ብትሕትና ንላቦ። ሰላም ጥዕና በለይ ኣብ መላእ ዓለም ትርከቡ ፈተውቲ ከያኒ አሚር ዳውድ ናይ አሚር ዳውድ ህይወት እናሃለወ ዝሰርሖ ሓድሽ ኣልበም ከም ዝፍለጥ ኣብ ዝሓለፈ ዓመት ናብ ህዝቢ ቀሪቡ ነይሩ። ይኹን እምበር እቲ ስራሕቱ ዝቀረበሉ ወይ ሓድሽ ኣልበም ዝቀረበሉ ናይ ዩቲዩብ ቻናል ብቴክኒካዊ ፀገማት ካብ ጥቅሚ ወፃኢ ኮይኑ ማለት እውን ክንጥቀመሉ ኣብ ናይ ንኽእለሉ ብርኪ ምስ በፅሐ ምስ ስድራ ብምዝራብ ንደቂ ኣሚር ክጥቀማሉ ብምሕሳብ ሓዱሽ ናይ ዩቲዩብ ቻናል ብስም አሚር ዳውድ ተኸፊቱ ኣሎ። እዚ ናይ ዩቲዩብ ቻናል ናይ አሚር ዳውድ ሓዱሽ ኣልበምን ካልኦት ናይ አሚር ዳውድ ስራሕቲ ኣብዚ ቻነል እዚ ዝልቀቕሉ እዩ ማለት እዩ። ኩላትና ሰብስክራይብ ብምግባር ስድራ ክንከውን ፃውዒትና ነቕርብ። ምክንያቱም እዚ ቻነል እዚ ደቂ ኣሚር ተጠቀምቲ ዝኾናሉ ናይ ዩቲዩብ ቻነል እዩ። ንካልኦት እውን ነዚ ቻነል ስድራ ንክኾኑ ሰብስክራይብ ንክገብሩ ሼር ክትገብሩሎም ድማ ፃውዒትና ነቕርብ። ስለ ዘዳመፅኩምኒ የመስግን። ሰናይ